ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን። ሒዝናዮ ዘለና ትምህርትና ኣብ ግብሪ ሃዋርያት እዩ ንመሃር ዘለና ማለት እዩ። እቲ ራብዓይ ምዕራፍ በጺሕና ኣለና። ኣብቲ ራብዓይ ምዕራፍ ከኣ እቲ ቀዳማይ ክፋል ርኢናዮ። ሕጂ ኣብቲ ካልኣይ ክፋል ኢና ክንርኢ። ኣብቲ ቀዳማይ ክፋል ዝረኣናዮ ንመጀመርያ ግዜ እታ ቤተ ክርስቲያን ብደገ ዝመጻ ከቢድ ፈተና፣ ነቶም መንግስቲ ኣምላኽ ዘበስሩ ዝነበሩ ጴጥሮስን ዮሃንስን ዝበጽሖም ከቢድ መከራ ከም ዝነበረ፣ ኣብኡ ተታሒዞም ብለይቲ ኣብ ቤት ማእሰርቲ ከም ዝሓደሩ፣ ኣብኡ እውን ዳሕራይ ክንደይ ነገር ከም ዝበጽሖም፣ ንጽብሒቱ ኸኣ ኣብ ቤት ፍርዲ ኣብ ዋዕላ ኣቕሪቦም ክፈርድዎም ከም በደልቲ ደው ከም ዘበልዎም ኢና ርኢና ዘለና። እቲ ራብዓይ ምዕራፍ ክልተ ክፍሊ ከፊልናዮ ከም ዘለና ኣይንረስዓዮ። እቲ ቀዳማይ ክፍሊ ፈተና ኣብ ልዕሊ ማሕበር ክርስቶስ ከም ዝመጸ፣ እቲ ካልኣይ ክፍሊ ኸኣ እቶም ሃዋርያት እታ ቤተ ክርስቲያን ነቲ ፈተና እንታይ ግብረ መልሲ ሂባቶ፣ ከመይ ጌራ ሃንድል ጌራቶ ኢና ንርኢ ዘለና። ንሕና ድማ ካብኡ ክንመሃሮ ዘሎና ነገር ኣሎ። ብፍላይ መከራ ምስ መጸ፣ ፈተና ምስ መጸ፣ ከም ኣመንቲ እንታይ ክንገብር፣ ከመይ ክንከውን እዩ ዘሎና? ካብቲ ናታቶም፣ ካብቲ እቶም ሃዋርያት፣ እቶም ቅዱሳን ብግዜ መከራ ዘርኣይዎ ባህሪ ተማሂርና፣ ንሕና ድማ ዝተፈላለየ መገዲ ክገጥመና ከሎ መከራ እንታይ ዓይነት ግብረ መልሲ ከም ንህብ ካብኡ ክንመሃር ንኽእል ኢና። ከነንብቦ እሞ ካብ ምዕራፍ 4 ካብ ጥቕሲ 1 ጀሚረ ከንብቦ እየ፣ ድሕሪኡ ናብቲ ዝርዝር ክንኣቱ ኢና። ንህዝቢ ክምህሩ ከለዉ፣ ካህናትን ሓለቓ ሓለውቲ ቤት መቕደስን ሰዱቃውያንን መጽዎም። ንህዝቢ ስለ ዝመሃሩን ትንሳኤ ካብ ምዉታት ብየሱስ ስለ ዝሰበኹን ሓሪቖም፣ ኢዶም ዘርጊሖም ሓዝዎም። ምድሪ መስዩ ነበረ እሞ፣ ክሳዕ ንጽብሒቱ ናብ ቤት ማእሰርቲ ኣእተውዎም። ካብቶም ቃሎም ዝሰምዕዎ ብዙሓት ኣመኑ። ቁጽሪ እቶም ሰብኡት ከኣ ኣስታት 5000 ኮነ። ንጽብሒቱ ድማ ኮነ፣ መኳንንቶምን ዓበይቶምን ጸሓፍቶምን፣ ምስኦም ድማ ሃና ሊቀ ካህናትን ቀያፋን ዮሃንስን እስክንድሮስን፣ ካብ ዓሌታት ሊቃውንቲ ካህናት ዘበሉ ኩሎምን ኣብ የሩሳሌም ተኣከቡ። ኣብ ማእከል ደው ኣቢሎም ድማ፣ "በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩምዎ?" ኢሎም ሓተትዎም። ሽዑ ጴጥሮስ መንፈስ ቅዱስ መልኦ እሞ በሎም፣ "ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመርሲ፣ ብስምቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብእኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነደቕቲ ዝነዓቕኩምዎ እሞ ርእሲ ማእዝን ዝኾነ እምኒ ንሱ እዩ። ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ካልእ ከቶ የልቦን።" ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ጭዋታት ሰባት ምዃኖም ከም ዝተረድኡ ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ድማ ኣለለይዎም ይብለና እቲ ቃል። ክብሪ ንኣምላኽ ይኹን። ስለዚ ፈተና ከም ዝገጠሞም ኣብቲ ናይ ዝሓለፈ ዝሓለፍናዮ ክደግሞ ኣይደልን እየ። ፈተና ምስ በጽሖም፣ ብዙሕ ምስ ኣሳቐይዎም፣ ምስ ኣሰርዎም፣ ኣብዚ ራብዓይ ምዕራፍ ዝሓለፈ ርኢና ኢና። ንሳቶም እኳ እንተተኣስሩ፣ እቲ ወንጌል ኣምላኽ ግና ከም ዘይተኣስረ፣ እናሰፍሐን እናዓበየን ከም ዝኸደ፣ ሰባት ክእሰሩ ይኽእሉ እዮም፣ ኣመንቲ ክሳቐዩ ይኽእሉ እዮም፣ ኣመንቲ ካብ ምድሪ ንኽጠፍኡ ዘይተገብረ፣ ብሰይጣን ዘይተኣለመ ውዲትን ስራሕን ግብርን ዘይተገብረ የለን። ነቶም ኣመንቲ ኣጥፊኦሞም እዮም፣ ቀቲሎሞም፣ ንገሊኦም ብዳርባ እምኒ ጨፍሊቖሞም፣ ንገሊኦም ሰይፎሞም። ምንም እኳ እቶም ኣመንቲ፣ እቶም ኣገልገልቲ፣ እቶም ቅዱሳን ብመከራ ሓሊፎም፣ ዕድሚኦም ሓሊፉ እንተኸዱ ወይ እንተሞቱ፣ ወንጌል ግና ብምንም ተኣምር ደው ክብል ከም ዘይከኣለ፣ እታ መንግስቲ ኣምላኽ ብሓይሊ፣ ደጌታት ሲኦል ክዓግትዋ ከም ዘይከኣሉ ብሓይሊ እናደፍአት፣ ዘመናት ክሓልፍ፣ ዘመናት ክትካእ እናቐጸለት ክሳዕ እዚ ዘመን እዚ ምስ ሓይላ ከም ዘላ እታ መንግስቲ ኣምላኽ ንርኢ ኣለና ማለት እዩ። ስለዚ ኣብዚ ራብዓይ ምዕራፍ ግብረ ሃዋርያት ንማሕበር ጎይታ ከቢድ ፈተና ከም ዘጋጠማ ርኢና ኣሎና። በቲ እዋንቲ እታ ማሕበር ነቲ ዘጋጠማ ስደትን ግፍዕን ዝሃበቶ ግብረ መልሲ ከመይ ከም ዝነበረ ድማ ሕጂ ክንርኢ ኢና። ካብቲ እታ በኹሪ ማሕበር ነቲ ዝወረዳ ከቢድ ስደትን ግፍዕን ፈተናን ዝሃበቶ ግብረ መልሲ ድማ ንሕና ከም ኣመንቲ ስደትን ግፍዕን መከራን ክገጥመና ከሎ እንህቦ ግብረ መልሲ ከመይ ክኸውን ከም ዘለዎ ክንመሃር ኢና። ካብቲ እቶም ደቂ መዛሙርቲ ጎይታ ዝሃብዎ ግብረ መልሲ ሸውዓተ መትከላት ወይ ፕሪንስፕላት ከነቑር ኢና። ሸውዓተ ነገር ገይሮም፣ እተን ሸውዓተ ነገር ከኣ ሓደ ብሓደ ክንርእየን ኢና። ንሳቶም ኣብ ግዜ ስደትን ፈተናን እቶም ደቂ መዛሙርቲ ዶሞንስትሬት ዝገበርዎ ባህሪ፣ ዘርኣይዎ ነገር ኣሎ ማለት እዩ። እቲ ቀዳማይ ዘርኣይዎ ነገር እንታይ እዩ? ንሕና ድማ ክንመሃረሉ ከም መትከል ጌርና ክንሕዞ ዝግብኣና፣ በታ ግዜ ፈተና ትሕትናን ምእዛዝን ኣርእዮም። ትሕትናን ምእዛዝን ኣርእዮም። ስለዚ ኣብ ግዜ ፈተና ዶሞንስትሬት ክንገብሮ፣ ከነርእዮ ዝግብኣና ብዝኾነ ይኹን ዓይነት፣ እቲ መጠን ናይ ፈተና፣ እቲ ዓይነት ናይ ፈተና ክገጥመና ከሎ ብዘየገድስ፣ ፊት ንፊት ክንጋጠሞ ከለና፣ ክወርደና ከሎሲ፣ እዞም ሃዋርያት ዘርኣይዎ ነገር ቀዳማይ ካብኣቶም ክንቀድሕ እንተኾይንና ምእዛዝ እዩ፣ ትዕግስቲ እዩ። እቲ ቃል ኣምላኽ ክነግረና ከሎ፣ ኣብቲ ዘንበብናዮ ተመሊስና እንተንቢብና፣ ንህዝቢ ስለ ዝመሃሩ፣ ትንሳኤ ካብ ምዉታት ብየሱስ ስለ ዝሰበኹ ሓሪቖም፣ ኢዶም ዘርጊሖም ሓዝዎም። ምድሪ መስዩ ነበረ እሞ፣ ክሳዕ ንጽብሒቱ ናብ ቤት ማእሰርቲ ኣእተውዎም። ንጽብሒቱ ድማ ኮነ፣ መኳንንቶምን ዓበይቶምን ጸሓፍቶምን፣ ምስኦም ድማ ሃና ሊቀ ካህናትን ቀያፋን ዮሃንስን እስክንድሮስን ካብ ዓሌታት ሊቃውንቲ ካህናት ዘበሉ ኩሎምን ኣብ የሩሳሌም ተኣከቡ። ኣብ ማእከል ደው ኣቢሎም ድማ፣ "በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩም?" ኢሎም ሓተትዎም። እቶም ሰበ ስልጣናት፣ እቶም ኢልዎም ዘሎ መኳንንትን ጸሓፍትን ኢልዎም ዘሎ፣ እቶም ኣብኡ ተኣኪቦም ዝነበሩ 71 መራሕቲ ህዝቢ፣ ንዮሃንስን ንጴጥሮስን ኢዶም ዘርጊሖም ክሕዝዎምን ክኣስርዎምን ከለዉ፣ ጴጥሮስን ዮሃንስን ዝኾነ ይኹን ዓይነት ናይ ምጽራር ኮነ ናይ ተቃውሞ ኮነ ዘርኣይዎ ነገር የለን። ኣብ ዋዕላ ጎቲቶም ክወስድዎም፣ ኣብ ቅድሚ ባይቶ ኣይሁድ ንፍርዲ ከቕምዎም ከለዉ እውን ብትሕትና ተኣዚዞም እዮም ከይዶም። ብዝኾነ መልክዑ ናይ ምጽራር ኮነ ናይ ተቃውሞ ኮነ ናይ ምትህልላኽ ኮነ ዘርኣይዎ ነገር የብሎምን። እዙዛት፣ ነቲ ዝነበረ ስልጣን ተኣዚዞም ከም ዝኸዱ ኢና ንርኢ። በቲ ዘጋጠሞም ዘይምቹእ ኩነታት ፈተና ከይተሰናበዱ፣ ፍቓድ ኣምላኽ ክፍጽሙ ጥራይ እናሓሰቡ እዮም ነቲ ዝበጽሖም መከራ ተቐቢሎሞ። ሓሊፎም እኳ ደኣ ነቲ ዘጋጠሞም ኩነታት ብዛዕባ ክርስቶስ የሱስ ንምምስካር ከም ዕድል፣ ከም ባይታ ገይሮም እዮም ዝርእይዎ ነይሮም። በዚ ምኽንያት ድማ ትሑታትን እሺ በሃልትን እምበር ተቓወምትን ተሃላለኽትን ተጻረርትን ተጓነጽትን ኮይኖም ኣይንሪኦምን ኢና። እዚ ድማ ኣሰር ጎይትኦም ጎይታ ኢየሱስ ከም እተኸተሉ እዩ ዘርእየና። ጎይታናን መድሓኒናን የሱስ ክርስቶስ መከራ ምስ በጽሖ ዝሃቦ ግብረ መልሲ ከመይ ከም ዝነበረ ሃዋርያ ጴጥሮስ ኣብቲ ዝጸሓፎ መልእኽቱ ኣዘንቲልና ኣሎ። ከምዚ ኢሉ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸኣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ኣየፈራርሀን። ኣብ ቀዳማይ ጴጥሮስ ካልኣይ ምዕራፍ 23። ጎይታና ኢየሱስ ምስ ጸረፍዎ ኣይተጻረፈን፣ መከራ ምስ ኣጽገብዎ ኣይተጓነጸን። ስቕ ኢሉ ነቲ መከራ ብትሕትና እናተኣዘዘ ዝበልዎ እናገበረ ከም ዝሓለፈ፣ ከም ዘየፈራርሀ፣ ምሉእ ስልጣን ከለዎ፣ ምሉእ ሓይሊ ከለዎ፣ ምሉእ ክእለት ከለዎ፣ በታ ኩነታት እቲኣ ክሓልፍ ፍቓድ ኣምላኽ ከም ዝኾነ ፈሊጡስ፣ እታ መከራ ምስ መጸቶ ብምእዛዝን ብትሕትናን እዩ ተቐቢልዋ። ኢሳይያስ ኣብ ትንቢት ኢሳይያስ ክነግረና ከሎ ኣብ 53 ጥቕሲ 7 ጎይታና የሱስ ነቲ መከራ ምስ መጾ ከመይ ከም ዝነበረ፣ መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን ኢሉ። ክጸርፍዎ ከለዉ ይጸረፈን፣ ከፈራርህዎ ከለዉ ኣይፈራርህን፣ ክጸፍዕዎ ከለዉ ከይሕዝዎ ኢሉ እተሃላለኾ ነገር ኣይገበረን። ከም በጊዕ ናብ ማሕረዲ ዝኸይድ ኣፉ ከይከፈተ ነቲ ኩሉ መከራ ጸይሩ ከም ዝኸደ እቲ ቃል ኣምላኽ ይነግረና። ሃዋርያ ጴጥሮስ ክምህረና ከሎ ብህይወቱ ዝሓለፎ ነገር ይምህረና። ንኹሎም እቶም ቅዱሳን ክጽሕፍ ከሎ ኣብ መልእኽቱ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 9 ክምዕድ ከሎ እንታይ ኢሉ? ምርቓ ምእንቲ ክትወርሱ ነዚ ጽዋዓት ኢኹም እሞ መርቑ ደኣ እምበር እከይ ኣብ ክንዲ እከይ ወይስ ጸርፊ ኣብ ክንዲ ጸርፊ ከይትመልሱ ኢሉ ሃዋርያ ጴጥሮስ ኣብ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 9 ነጊሩና ኣሎ። ስለዚ ሃዋርያት ዘርኣዩና ሓደ ዓቢ ነገር፣ ክንድቲ ዝመጾም ዘሎ መከራ ዝወርዶም ዘሎ ክንድኡ ዕጽፈ ግብረ መልሲ ክህቡ፣ ክጻረፉ፣ ክጸርፍዎም ከለዉ ክጸርፉ፣ ከዋርድዎም ከለዉ ነቲ ውርደት ዘዋርድዎም ዘለዉ ግብረ መልሲ ክህቡ፣ ንዑ ዝበቅዕ ግብረ መልሲ ክህቡ ኣይተሃላለኹን። ነቶም ሰበ ስልጣናት እስር ቤት ከእትውዎም ከለዉ ትኽ ኢሎም እስር ቤት ኣትዮም ኣብ ቤት ፍርዲ መጋባእያ ከምጽዎም ከለዉ መጺኦም ዝኣዘዝዎም ነቲ ስልጣን እናኽበሩ ነቲ መከራ ከም ተቐበልዎ ይነግረና። ኣብቲ ዋዕላ ወይ ኣብቲ መጋባእያ ንሃዋርያት ክምርምርዎምን ክፈርድዎምን ተኣኪቦም ዝነበሩ በዓል መን ምዃኖም ኣብኡ ሉቃስ ዘርዚሩልና ኣሎ። ክዝርዝረልና ከሎ ንጽብሒቱ ድማ ኮነ መኳንንቶምን ሓደ፣ ዓበይቶምን ክልተ፣ ጸሓፍቶምን ሰለስተ፣ ምስኦም ድማ ሊቀ ካህናት ሃና ኣርባዕተ፣ ቀያፋ ሓሙሽተ፣ ዮሃንስ ዝበሃል፣ እስክንድሮስ ዝበሃል፣ ካብ ዓሌት ሊቃውንቲ ካህናት ከኣ ኩሎም ብሓንሳእ ተኣኪቦም ከም ዝነበሩ ይነግረና። ስለዚ እቶም መኳንንቲ ኢልዎም ዘሎ በዓል መን እዮም እንተበልና፣ ካብቶም ካህናት ብዕጫ ተሓርዩ 24 ካህናት እዮም እቶም መኳንንቲ ተባሂሎም ተጸዊዖም ዘለዉ። እቶም ዓበይቶም ኢልዎም ዘሎ ኸኣ ንሳቶም ድማ ርእሲ ማይ ቤት ዝኾኑ ናይ 12 ነገዳት መራሕቲ ርእሲ ዝኾኑ 12 ሰባት ዘጠቓለለ እዩ። ጸሓፍቶም ክብል ከሎ ኸኣ ሎየርስ፣ ፈለጥቲ ሕጊ ኮይኖም ሕጊ ዝትርጉሙ፣ ሕጊ ዝገልጹ ኸኣኒ ጸሓፍቲ ተባሂሎም ዝጽውዑ ናይ ሕጊ ምሁራት ዝኾኑ መብዛሕትኦም ድማ ካብ ፈሪሳውያን ከም ዝኾኑ ይንገር ማለት እዩ። በቲ እዋን እቲ ሊቀ ካህን ዝነበረ መን እዩ? ቀያፋ። እ? ቀያፋ። ሃና። ሃና እዩ። ቀያፋ ኸ እንታዋይ እዩ ንሃና? እንታይ ዝምድና ኣለዎ? ሓሙ። ስለዚ ሃና ጓል መን እዩ ተመርዕዩ? ጓል ቀያፋ። ስለዚ ኣዝማድ እዩ። ስለዚ ሃና ነይሩ በቲ እዋን እቲ ሊቀ ካህናት ዝነበረ ሰብኣይ እዩ። ቀያፋ ኸኣ ቅድሚ ሃና ሊቀ ካህን ነይሩስ ሮማ ኣይፈተዎን፣ ዘይእዘዝ ዓይነት ግዲ ኮይንዎ፣ ኣሸጊርዎ ግዲ ኮይኑ፣ ሮማዊ እንታይ ገይሮሞ? እቶም ሮማ ንቀያፋ እንታይ ገይሮሞ? ካብ ስልጣኑ ኣውሪዶም ኣብ ክንድኡ ንሃና ከም ዝሽየም ገይሮሞ። ኣብኡ ካልኦት ጠቒስዎም ዘሎ ከዓኒ ቀያፋ ኢልና፣ እቶም ዮሃንስን እስክንድሮስን ኢልዎም ዘሎ፣ ዮሃንስን እስክንድሮስን ኢልዎም ዘሎ ኣብ ስልጣን ዝነበሩ በዓል መን ምዃኖም ብዙሕ ብዛዕባኦም ዝፍለጥ ነገር የለን። ኣብኡ ከም ዝነበሩ ሰበ ስልጣናት ኮይኖም ይዓዩ ከም ዝነበሩ ንርኢ። ካልእ እንታይ ኢሉ ኣሎ? ካብ ዓሌት ሊቃውንቲ ካህናት ዘበሉ ኩሎም ኢልዎም ዘሎ ኸዓ ናይ ካህን ጻውዒት ዘለዎም ኮይኖም ብዙሓት እዮም። እቶም 24 ካብኦም እዮም ዝምረጹ። ሃና ቀያፋ ኸዓ ምስኦም እዮም ማለት እዩ። ዓሌት ካህናት ዝኾኑ ብዙሓት ከም ዝነበሩ ይነግረና። ኩሉም እሎም እቶም ሰበ ስልጣናት ዝሓለፈ ነጊረኩም ነይረ። ብቁጽሪ ክንደይ እዮም? 70 እዮም። ሓደ ኸዓ ሊቀ ካህን ካብኦም 71 እዮም። እቲ 71 ኮይኖም ኩሎም ኮፍ ይብሉ፣ ክፈርዱ ከለዉ ብምሉኦም እዮም ኣብ ቦትኦም ኮፍ ዝብሉ። ልክዕ እቲ ናይ መፍረዲኦም ቦታ ከም ናይ ፍርቂ ክቢ እዩ። ፍርቂ ክቢ ከምዚ ኢሉ ዝመጸ እዩ፣ ዝተሰርዐ እዩ። 71ኦም ከኣ ኣብኡ ኮፍ ይብሉ እሞ ኣብ ቅድሚ እቲ ዝፍረድ ምስ መጸ እናሓተቱ፣ ምላሽ እናሃቡ ፍርዲ ዘካይድሉ ግዜ እዩ። እቲ ቦታ ኣበየናይ እዩ ነይሩ? እቲ ሳንሄድረን ዝቕመጥሉ ቃል ኣምላኽ ክነግረና ከሎ ኣብ ኢየሩሳሌም ከም እተኣከቡ፣ እቲ ቤት ፍርዲ ኣብ ኢየሩሳሌም ከም ዝነበረ ይነግረና። እቲ ኣብኡ ዝነበረ ዝእከብሉ ዝነበሩ ኣዳራሽ ከኣ ዓብዪ ኣዳራሽ እዩ። እንታይ ተባሂሉ ይጽዋዕ ነይሩ? እምኒ ሄወን ተባሂሉ ይጽዋዕ ነይሩ። እንታይ ይበሃል? ሆል ኦፍ ሄወን ስቶን፣ እምኒ ሄወን ተባሂሉ፣ ኣዳራሽ እምኒ ሄወን ተባሂሉ ይጽዋዕ ከም ዝነበረ እቶም ምሁራት ይነግሩና ማለት እዩ። ኣብዚ ከምዚ ተኣኪቦም ጴጥሮስን ዮሃንስን ከኣ ኣብ ቅድሚት ኣቑሞም ንግሆ ማለት እዩ ክፈርድዎም ከም በደለኛታት ተቖጺሮም ኣብ ቅድሚኦም ደው ኣቢሎም በደሎም ከኣ እንታይ እዩ? ንሓደ ሕሙም እንታይ ስለ ዝገበርዎ? ስለ ዝፈወስዎ። ተዛዊሩ ዘይፈልጥ ምግዱር ሰብኣይ ወርቅን ብሩርን የብልናን፣ እቲ ዘለና ግና ንህበካ፣ ብስም ክርስቶስ የሱስ ናዝሬታዊ ተንስእ ምስ በልዎ፣ ዓንካር ዓንካሪቱ ዝጸንዐ እሞ ዝሓወየ። ኩሉ ህዝቢ ምስ ተኣከበ ኸኣ ትንሳኤ ብጎይታና የሱስ ክርስቶስ ከም ዝኾነ ምስ ሰበኹ እዮም ተታሒዞም። ሕጂ ምሸት ስለ ዝኾነ ክፈርድዎም ስለ ዘይከኣሉ ኣብ ቤት ማእሰርቲ ኣሕዲሮሞም፣ ንጽብሒቱ ንግሆ ተኣኪቦም ክፈርድዎም። ዓቢ ጉዳይ እዩ ወሪድዎም ማለት እዩ፣ ዓቢ ስራሕ። ምኽንያቱ ወንጀለኛታት ንእምነቶም ዝጻባእ ክፉኣት ሰባት ኢሎም ዝሓስብዎም ንዕኦም ሕጂ ክፈርድዎም እዮም ኣብ ቅድሚት ኣቑሞሞም ዘለዉ። ዝሓተትዎም ትኽ ዝበለ ቀጥተኛ ዝኾነ ሕቶ እዮም ሓቲቶሞም። ክሓትዎም ከለዉ እንታይ ኢሎሞም? በየናይ ሓይሊ ወይስ በየናይ ስም ኢኹም እዚ ዝገበርኩም ኢሎሞም። በየናይ ሓይሊ፣ በየናይ ስም። እቲ በየናይ ስም ዝብል በየናይ ስልጣን፣ መን እዩ ስልጣን ዝሃበኩም? በየናይ ሓይሊ ኢኹም ከ ዝገበርኩሞ ኢሎም ሓቲቶሞ። እዚ ሕቶ እዚ እንተ ኣቕሊብናሉ፣ ጴጥሮስን ዮሃንስን ስልጣን ዘየኽብሩ ዓመፅቲ ከም ዝኾኑ ገይሩ ዘርኢ ሕቶ እዩ። ንሕና ዘይንፈልጦ ስልጣን ካበይ ዝመፀ ስልጣን እዩ? ዘይተዋህበኩም ስልጣን ንስኻትኩም ደፋራት ኢኹም ዝብል ስልጣን ዘየኽብሩ ዓይነት ከም ምዃኖም ገይሩ ዘቕርብ ሕቶ እዩ። ጴጥሮስን ዮሃንስን ግና ብትሕትና ስልጣን ብምኽባር እዙዛት ኮይኖም እዮም ብትብዓት ደው ዝበሉ። እቲ ዘገርም ጴጥሮስን ዮሃንስን በቲ ዝበጽሖም ዘሎ ዘይተኣደነ መከራ ከይተሰናበዱ ሓሊፎም እኳ ደኣ ነቲ ዘጋጠሞም ኩነታት ነታ ዝተረድኣቶም ሓቂ ንምንጋር ዝተኸፍተሎም መድረኽ ገይሮም እዮም ወሲዶሞ። ስለዚ ከም ኣመንቲ ንሕና መከራ ክመጸና ከሎ ብሰበ ስልጣናት ይኹን ብወለዲ ይኹን ብእምነትና ክመጸና ከሎ ዝተፈላለየ ዓይነት ስደት ኣብ ቤትና ይኹን ወይ ከዓ ካልእ ዓይነት ኣብ መከራ ክንኣቱ ከለና ከመይ ኢልና ነቲ መከራ ክንቅበሎ ከም ዘለና ካብዚ ናይዞም ሃዋርያት ዝገበርዎ መርኣያ ክንወስድ ንኽእል ኢና። ንሳቶም ከምቲ ናይ ጎይታ ትሕትና ለቢሶም ከምቲ ኣፉ ከይከፈተ ንኹሉ መቕጻዕቲ ዝተቐበለ ጎይታ ኮይኖም ብትሕትና እዙዛት ኮይኖም ከምቲ ናይ ጎይታ ብትሕትናን ብትብዓትን እዮም ነቲ ኩነታት ተቐቢሎሞ። ስለዚ ንሕና ኸ ከምኡ ኮይንና ክንቅበሎ ዳርጋ ዳርጋ መለስቲ ህልኸኛታት ኣብ ክንዲ ጸርፊ ጸርፊ፣ ኣብ ክንዲ መውቃዕቲ መውቃዕቲ፣ ኣብ ክንዲ ምድፋእ ምድፋእ እንህብ ዓይነት ሰባት ኮይንና ከይንቐርብ ቃል እግዚኣብሔር ኣምላኽ ከምኡ እዩ ዝምዕደና። እንተጸረፉና፣ እንተኣሳደዱና፣ ዝኾነ ዓይነት እንተመጸና፣ ሽምና ካልእ ሽም እንተውጹልና፣ እንተቃለሉና፣ እንተነጸሉና፣ ዝተፈላለየ ዓይነት ምኽንያት እምነትና እንተበጽሓና ተባዓት ክንከውን፣ ንኹሉ ግና ብትዕግስትን ብትሕትናን ኣፍና ኩሉ ብምጥንቃቕ፣ ኢሞሽን ናህና ኩሉ ብምሕላው፣ ንእግዚኣብሔር ከነኽብር እናሓሰብና ነቲ መከራ ክንቅበሎ እዩ ቃል ኣምላኽ ዝነግረና። በዓል እዚኣቶም ክንብል ኣይግብኣናን እዩ። ከመይ ኢሎም ከምዚ ይገብሩና ክንብል ኣይግብኣናን እዩ። ስለ ጎይታ ዝመጸና ፈተና ንምቕባል ብትሕትናን ብትዕግስትን ክንቅበሎ ይግብኣና እዩ። እቲ ቀዳማይ ማለት እዩ፣ ካብቲ ንሳቶም ዝገበርዎ እንመሃሮ መትከል። ካልኣይ መትከል ግብረ መልሲ ኸዓ ኣብ ግዜ ፈተና ኣብዚ ጽሑፍ ከም እንሪኦ ብመንፈስ ቅዱስ ምምላእ እዩ። ብመንፈስ ቅዱስ ዘይተመልአ፣ መንፈስ ቅዱስ ውሽጡ ዘይወረሶ፣ መንፈስ ቅዱስ ዘይገዝኦ ኣብ ግዜ ፈተና ክኸውን ከሎ ከምቲ ጴጥሮስ ዝገበሮ እዩ ዝኸውን። ጴጥሮስ መንፈስ ቅዱስ ከይመልኦ ከሎ ሓንቲ ንእሽተይ ገረድ መጽያ ምስኡ ዶ ነርካ ምስ በለቶ ኣይነበርኩን፣ ኣብ ክሕደትን ኣብ ጸርፍን ኣብ መርገምን ክኣቱ ከሎ ኢና እንሪኦ። መንፈስ ቅዱስ ምስ ተቐበለ ግና ዘይተኣደነ መከራ ኣብ ቅድሚኡ ክመጽእ ከሎስ ነቲ ዝመጽኦ ፈተና ብሓይሊ መንፈስ ቅዱስ ክጸሮ ከሎ ኢና ንሪኦ። ኣብ ጥቕሲ 8 ኣብዚ ሒዝናዮ ዘለና ራብዓይ ምዕራፍ ክነግረና ከሎ እቶም መኳንንትን ጸሓፍትን ኣብ ቅድሚት ኣቕሪቦም ክፈርድዎ ከለዉ ንጴጥሮስ ምስ ሓተትዎ፣ "በየናይ ሓይሊ፣ በየናይ ስልጣን፣ በየናይ ስም ኢኹም እዚ ዝገበርኩም?" ኢሎም ክሓትዎም ከለውስ ንጴጥሮስ መንፈስ ቅዱስ መልኦ ይብለና። መንፈስ ቅዱስ ተቋጻጺርዎ። መንፈስ ቅዱስ ገዚእዎ። እቲ ዘይተኣደነ መከራ ክትጥሕሰሉ ትኽእል ካልእ ሓይሊ የለን። ብናይ ኣእምሮ ሰብ ብጥበብ ሰብ ዝሰዓር ፈተና ኣይኮነን። ብሓይሊ ሰብ ዝሰዓር ፈተና ኣይኮነን። ብሓይሊ ሰብ ዝጠሓስ ፈተና ኣይኮነን። ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ፣ ናይ እግዚኣብሔር መንፈስ የድሊ። ስለዚ እንተተኣሰርኩስ ምንም ኣይክኸውንን እየ፣ እንተተቐጥቀጥኩ ብጭጉራፍ ገይሮም ዝባነይ እንተዘበጡኒ፣ ዝኾነ ዓይነት ጸርፊ እንተውረዱለይስ ንኹሉ ተዓጊሰ ጸይረዮ ክኸይድ እየ ክትብል ከለኻስ በይንኻ ክትገብሮ ከም ዘይትኽእል ፍሉጥ እዩ። ስለዚ መንፈስ ቅዱስ፣ መንፈስ እግዚኣብሔር መሊኡ ክሓድረካ ይግባእ። ኣብ ግዜ ፈተና ህላውነት መንፈስ ቅዱስ ኣብ ህይወት ኣመንቲ ኣዝዩ ኣዝዩ ኣድላይ ነገር እዩ። እቲ ኣብ ህይወት ኣመንቲ ዝበጽሕ መከራ ኣዝዩ ከቢድን ዘይተኣደነን ዘይፍትሓውን ዓመጽን ዝመልኦ ስለ ዝኾነ፣ ዓመጽ እዩ ኣብ ልዕሊ ኣመንቲ ብዙሕ ግዜ ብእምነቶም ዝመጽእ ፈተና። ክሰርቁ ስለ ዝተረኽቡ፣ ክሕስዉ ስለ ዝተረኽቡ፣ ወይ ካልእ ነገር ክገብሩ ስለ ዝተረኽቡ ኣይኮነን። ሽም ክወሃቦ ክእል እዩ። ብሰሪ እምነትካ ዝመጸካ ዘይፍትሓዊ እዩ፣ ዘይቁኑዕ እዩ፣ ግፍዒ እዩ። ስለዚ ግፍዒ ክመጽእ ከሎ፣ ስደት ክመጽእ ከሎ፣ ውርደት ክመጽእ ከሎ፣ ዘይሽምካ ክትወሃብ ከለኻ፣ ኣብቲ ግዜ እቲ ከቢድ ስለ ዝኾነ፣ ምጽኣሩ ቀሊል ስለ ዘይኮነ፣ ብሓይሊ ሰብን ብኽእለት ሰብን ጥራሕ ዝውዳእ ኣይኮነን። ጎይታ ባዕሉ ብኸቢድን ዘይተኣደነን ፈተና ክሓልፍ ከሎ፣ ኣብ ጌተሰማኒ ጻዕሪ ሞት ሒዝዎ ክጭነቕ ከሎ፣ "ንምንታይ ሓደግካኒ ኣቦይ?" ኢሉ ክጽሊ ከሎ፣ በታ ሰዓት እቲኣ ካብ ኣምላኽ ዘጸናንዖን ዘበርትዖን መልኣኽ ከም እተዋህቦ ቃል ኣምላኽ ይነግረና እዩ። ጎይታ እኳ ተጨኒቑ፣ "ነፍሰይ ክሳዕ ሞት ተጨኒቓ ኣላ፣ ዲፕረስድ ኮይኑ ጨኒቕዎ፣ ወኣቦይ፣ እዛ ጽዋእ እዚኣ ካባይ እንታይ ትኹን ትሕለፍ፣ ካባይ ተልግስ፣ ኣይክእላን እየ፣ ከባድ እያ፣ መራር እያ፣ ክሳዕ ደም ዝርህጽ፣ ከም ደም ዝኾነ ርሃጽ ስጋዕ ዝኸውን ዝተሸከሞ ነገር ኣይነበረ፣ ዝኾነ ነገር ኣይነበረ። ግን እቲ ዝመጽእ ዝነበረ መዓት ኩሉ ተቐሊዑ ስለ ዝተራእዮ፣ ሲኦል ኣብ ርእሲኡ ክወርድ ስለ ዝተራእዮ፣ ከመይ ገይረ ክሓልፎ እየ ነዚ ኢሉ ፍጹም ሰብ ኮይኑ ክገጥሞ ከሎ ማለት ከማይን ከማኻትኩም ሰብ ኮይኑ ክገጥሞ። ስለዚ ኣብታ እዋን እቲኣ ዘበርትዖ እንታይ? መልኣኽ። ዘበርትዓካ ሓይሊ የድልየካ እዩ። ንጎይታ የሱስ እኳ ዘበርትዖ መልኣኽ ካብ ኣድለዮ፣ ካብ ተዋህቦ፣ ንዓና ግዳ ክንደይ ዘየድልየና። ስለዚ ብመንፈስ ቅዱስ ክትምላእ፣ ሓገዝ እግዚኣብሔር ኣብ ልዕሌኻ ክመጽእ፣ መንፈስ እግዚኣብሔር ኣብ ልዕሌኻ ክመጽእ የድሊ። ስለዚ ካብ ሰማይ ዝኾነ ናይ ኣምላኽ ሓገዝ ኣብ ግዜ ፈተና ከም ዘድልየና ዘጠራጥር ኣይኮነን። ኣምላኽ እውን ነቶም ኣብ እምነቶም ጸኒዖም ክብርን ግርማን ካብ ኣምላኽ ንምቕባል ኢሎም ብትሕትናን ብትዕግስትን መከራ ክጸግቡ ዝመረጹ ደቁ ዝሕግዝ መንፈስ ቅዱስ ጳራቅሊጦስ ከም ዝህቦም ቃል ተስፋ ኣሎና። ጳራቅሊጦስ እስከ ንበል ኩላህና። ጳራቅሊጦስ። ጳራቅሊጦስ ማለት እንታይ ማለት እዩ? ኣብ ጎኒ ዝቐውም። ፓራክሌኦ። ፓራ ማለት ኣብ ጎኒ፣ ክሌኦ ማለት ዝድግፍ፣ ኣብ ጎኒ ኮይኑ ዝድግፈካ፣ ኣብ ጎኒ ኮይኑ ዝሽከመካ፣ ወይ ከዓ መጸናንዒ፣ ኣብ ጎኒ ኮይኑ ኣብ እዝንኻ ሕሹኽ እናበለ ኣጆኻ ዝብለካ ማለት እዩ። ስለዚ መንፈስ ቅዱስ ጳራቅሊጦስ ኣብ ፈተና ክንኣቱ ከለና እግዚኣብሔር ምሳና ከም ዝኸውን፣ መንፈስ ቅዱስ ምሳና ከም ዝኸውን ቃል ኣምላኽ ተስፋ ሂብና ኣሎ። ናይ ዕብራውያን ጸሓፊ ክዛረብ ከሎ፣ ብኹሉ ከምዚ ከማና እተፈተነ፣ ብድኻምና ኸኣ ክድንግጸልና ዝኽእል እሙን ሊቀ ካህናት ከም ዘለና ምስ ነገረ፣ ምእማንና ነጽንዕ ኢሉ ይምዕደና። ኣብ እምነትና ደው ንበል። ኣሜን። ብኹሉ ከምዚ ከማና እተፈተነ ዘይሓድገና፣ ኣብ ግዜ መከራ ምሳና ዝኸውን፣ ዝሕግዘናን ዝድግፈናን ጎይታ ኣሎ ኢሉ ናይ ዕብራውያን ጸሓፊ ይዛረብ። ስለዚ ስለ ስም ጎይታ ክንፍተንን ክንስደድን ሓሳረ መከራ ክንጸግብን ከለና መንፈስ ቅዱስ ምሳና ኮይኑ ከም ዝድግፈናን ከም ዘጸናንዓናን ቃል ኣምላኽ ይነግረና። ብመንፈስ ቅዱስ ክንምላእ፣ ንመንፈስ ቅዱስ ወትሩ ሻብ ክንደልዮ ድማ ቃል ኣምላኽ ይምዕደና። ቃል ኣምላኽ ኩሉ ግዜ ብመንፈስ ቅዱስ ክንምላእ እዩ ዝደልየና። ኩሉ ግዜ። ምኽንያቱ እንታይ ከም ዝመጽእ፣ እንታይ ከም ዝኸውን ኣይንፈልጥን። ኣብ ጸሎት ጸኒሕካ፣ መንፈስ ወሪሱካ፣ ምስ ሰብ ተራኺብካ፣ ሽግር ከጋጥም ከሎ ከመይ ሃንድል ከም ትገብሮን፣ ሱቕ ኢልካ ኣብ ኩሉ ሓሸውየ ውዒልካ ምጽእ ክብለካ ከሎ እቲ ነገር ዘሎ ፍልልዩ ርኢናዮ ኣለና። ሽዑ ዘይኮነ ሸተት እናበልካ ኣብ ዘየድልየካ ትኣቱ፣ ጣዕሳ፣ ብዙሕ ነገራት ይኸውን። ስለዚ ኩሉ ግዜ ብመንፈስ ቅዱስ ክንምላእ፣ ኩሉ ግዜ ክንምላእ ብመንፈስ ቅዱስ ከኣ እንታይ ክንገብር ጥራይ ዘለና? ኩሉ ግዜ ኣብ ህላውነት ኣምላኽሲ ብጸሎትን ብቓል ኣምላኽን ገጹ ብምድላይን ኣዌርነስ ኩሉ ግዜ ክንከይድ ክንኣቱ ከለናሲ ኣምላኽ ከም ዘይብሎም፣ ኣምላኽ ከም ዘይፈልጡ ዘይኮነስ ኩሉ ግዜሲ ንኣምላኽ ኣብ ቅድመይ ገይረዮ እየ። ኩሉ ግዜ ኣብ ቅድሜና ኣምላኽ ከም ዘሎ ስሙ እናጸዋዕና ምስኡ ክነሕልፍ ከለና ካብቲ ናይ እግዚኣብሔር ክብሪ ውሽጥና እናመልኦ፣ ህይወትና እናመልኦ እዩ ዝኸይድ። መከራ ክመጽእ ከሎ ከኣ እቲ ክብሪ ይጾረና፣ እቲ መንፈስ ቅዱስ ይጾረና። ክንሓልፎ ሓይሊ ይኾነና እዩ ማለት እዩ። ብዘይ ብኡ ሓይሊ የብልናን። ብዘይ መንፈስ ቅዱስ ሓይሊ የብለይን። ሓይሊ ኣለኩም? ብዘይ መንፈሱ ሓይሊ የብለይን እስኪ ንበል። ብዘይ መንፈስ ቅዱስ ሓይሊ የብለይን። ሓይሊ የብልናን። ጎይታናን መድሓኒናን የሱስ ክርስቶስ ንደቂ መዛሙርቱ ኣቐዲሙ ክምዕዶምን ከጠንቅቖምን ከሎ፣ ኣብ ግዜ ፈተና እንታይ ክንምልስ፣ ከመይ ኢና ክንከውን ኢሎም ምእንቲ ከይጭነቑ ከምዚ ኢልዎ ኣብ ሉቃስ፣ ናብ ኣባይቲ ጸሎት፣ ናብ መኳንንትን ገዛእትን እንተወሰድኹም፣ በታ ሰዓት እቲኣ እንታይ ምዝራብ ከም ዝግብኣኩም መንፈስ ቅዱስ ክምህረኩም እዩ። መንፈስ ቅዱስ ምሳኹም ክኸውን እዩ። ጎቲቶም ክወስድኹም ከለዉ፣ ኣብ ቤት ፍርዲ ከቕርቡኹም ከለዉ፣ ኣብ ቤት ማእሰርቲ ክድርብዩኹም ከለዉ፣ ጽቡቕ ዝገበሩ መሲልዎም ክቕጥቅጡኹምን ክቐጽዑኹምን ከለዉ፣ መንፈስ ቅዱስ ምሳኻትኩም ክኸውን እዩ። እንታይ ይበሃል ኣይክትጭነቑን ኢኹም። ዝበሃል ንሱ ክህበኩም እዩ። ቃል ክህበኩም እዩ። ቃል ክህበኩም እዩ። ናይ እስጢፋኖስ ታሪክ ተሪእና፣ መጺኦም ፊት ንፊት ደው ምስ በሉ፣ እቲ ቃል እናመጸ ካብ ውሽጡ ሓደ ሙሉእ ምዕራፍ፣ ክልተ ምዕራፍ ሙሉእ ይነጊርዎ። ኣብ ውሽጡ እናነደደ እቲ ቃል ይነግሮም። ሓዊ ኮይኑ ኣብቲ ውሽጦም ከኣ እንታይ ይገብሮም ነበረ? ይበልዖም ነበረ። ደስ ኣይብሎምን ነይሩ። ውሽጦም ዝረትዕ ስለ ዝነበረ ክቃወምዎን ክጻወርዎን ኣይከኣሉን። ርእይዎ እሞ ግልብጥ ኢሎም ተረኣይዎ፣ እቲ ገጹ ኸማ ከም መልኣኽ ኣየንጸባርቕ፣ ከም መልኣኽ። ክረትዕዎ ዘይክእሉ መንፈስ ኣብ እስጢፋኖስ ነይሩ። ክረትዕዎ ዘይክእሉ ከቢድ ረዚን ዝኾነ ክብሪ እግዚኣብሔር ኣብ ልዕሊ እስጢፋኖስ ነይሩ። እዘን ቴሌፎን ዝበሎ ኣብ ኣስመራ ከዓ ክስማዕ እዩ ማለት እዩ እኮ እዚ ቴሌፎንኩም። እዚኣ ምስ ከድና ሰድዋዮም ኣብኡ እዩ ዝኸይድ፣ ኣብ ማእዘር ሰማይ። ሰለስተ ቴሌፎን ኣጥፍእወን ኢኹም። ብጣዕሚ እዩ ዝርብሽ። ስለዚ ክብሪ እግዚኣብሔር ጸይርዎ ከም ዝነበረ እስጢፋኖስ ክርእይዎ ከለዉስ እቲ ገጹ ቃል ኣምላኽ ከም መልኣኽ፣ ከም መልኣኽ ነበረ። ከም መልኣኽ የንጸባርቕ። መንፈስ ቅዱስ ጸይርዎ ስለ ዝነበረ እዩ። ገዘፍቲ ኣእማን ኣብ ርእሱ እናወረዶ ከሎስ ይድንጉጽ ኣሎ። ዘውድቑሉ ኣእማን ኣብ ርእሱስ ይድንጉጽ ኣሎ። ከመይ ገይሩ? How in the world? Human being፣ ሰብ ደንጎላ ገይሮም ርእሱ እናሃረሙስ፣ ነቶም ርእስኻ ዝሃርሙኻ ዘለዉስ ድንጋጽ ኣብ ውሽጡ ትድንግጾ። እናፈገጽዎ ከለዉስ ይድንግጾ። ጎይታ ዝገብርዎ ኣይፈልጡን እዮም። ይደገሙ። እዚ በደል እዚስ ኣይትቑጸሩ፣ ኣይትቑጸሩ እናበለ እዩ። ስለዚ እዚ ብምንታይ እዩ ከመይ ኢሉ ኮይኑ እንተኢልና፣ ሓይሊ መንፈስ ቅዱስ ህይወቱ ስለ ዝተቆጻጸሮ፣ ክብሪ እግዚኣብሔር ኣብ ህይወቱ ስለ ዝነበረ፣ ኢድ እግዚኣብሔር ኣብ ህይወቱ ስለ ዝነበረ፣ ኣምላኽ ኣቐዲሙ ንኣና ንኣመንቲ ዝሃቦ ተስፋ ኣሎ። በታ ዝሓዙኹም መዓልቲ ካብ ኣባይቲ ወሲዶም፣ ካብ ቤት ጸሎት ወሲዶም፣ ናብ መኳንንቲ፣ ናብ ገዛእቲ ምስ ወሰዱኹም፣ በታ ሰዓት እቲኣ እንታይ ከመይ ከም ትኾኑስ ኣጆኹም። እንታይ ክንዛረብ ኢና ኢልኩም ኣይትሕሰቡ። መንፈስ ቅዱስ ምሳኹም ክኸውን እዩ፣ ንሱ ክምህረኩም። በታ ሰዓት እቲኣ ዝኸውን ቃል ኣብ ኣፍኩም ከንብር እዩ። ናይ እግዚኣብሔር ክብሪ ኣብ ልዕሌኹም ክኸውን። ኣሜን። ነቶም ተዓጊሶም እምነት ሓልዮም ደው ዝብሉስ እግዚኣብሔር ምስኦም ደው ይብል እዩ። ምስቶም ሰንከልከል ዝብሉ እዩ እግዚኣብሔር የለን። ክልተ ክሳራ። ምስቶም ወለቕ ዘለቕ ዝብሉ፣ ምስኦም ግን ኣምላኽ የለን። ምስቶም ዘመሳምሱ ንሓቂ ዝጠውዩ፣ ነገር ምስ ኮነ ምስኦም የለን። ምስኦም የለን። ደው ኣይብሉን። ምስቶም ደው ዝብሉ ግና እምነቶም ዝሕዙ፣ እምነቶም ዘይክሕዱ፣ የሱስ ጎይታ እዩ ምስ በሉ ዘይምለሱ፣ ንሱ እዩ መድሓኒ ምስ በሉ ንድሕሪት ዘይምለሱ፣ ኣሚነ እንዴ፣ ርእየዮ እንዴ፣ ናበይ እሞ ከብል፣ ናበይ እሞ ካብኡ ክኸይድ፣ ናበይ እሞ ከብል፣ ናይ ዘላለም ህይወት ዘለዎ ጎይታ ረኺበየ ኢሎም ደው ዝብሉ ሲ ናይ እግዚኣብሔር ክብሪ ከዓ ኣብ ልዕሊኦም፣ ናይ እግዚኣብሔር ሓይሊ ከዓ ኣብ ልዕሊኦም፣ መንፈስ ቅዱስ ከዓ ኣብ ልዕሊኦም። ክብሪ ንኣምላኽ። ስለዚ ኣብ ግዜ ፈተና ጎይታ ብመንፈስ ቅዱስ ዝመልኣናስ መዓስ እዩ እንተበልና ድማ እዙዛት ክንከውን ከለና፣ ዘይነመሳምስ፣ ኣብ ሓቂ ጸኒዕና ክንመላለስ ምስ እንመርጽ፣ ሽዑ መንፈስ ቅዱስ ኣባና ይመጽእ። ኣብዛ ዓለም እዚኣ ዘየመሳምሱ፣ ኣብ ሓቂ ዝጸንዑ ዘበሉ ክስደዱ ናይ ግድን እዩ። መንፈስ ቅዱስ ድማ ኩሉ ግዜ ክድግፎምን ከጸናንዖምን ኣብ ጎኖም እዩ ዘሎ። ኣብ መወዳእታ ዝዕወቱ ከዓ ንሳቶም እዮም። ኣኽሊል ዝቕበሉ ከዓ ንሳቶም እዮም። ስለዚ ሃዋርያት ዘርኣይዎ፣ ደሞንስትሬት ዝገበርዎ ካብዚ ነንብቦ ዘለና ራብዓይ ምዕራፍ፣ ቀዳማይ ነቲ መከራ ኣብ ቅድሚ ሰበ ስልጣናት ጴጥሮስን ዮሃንስን እዙዛት ትሑታት ነይሮም። ካልኣይ ብመንፈስ ቅዱስ ዝተመልኡ እዮም ነይሮም። ሳልሳይ መትከል ድማ ኣብ ግዜ ፈተና ነቲ ዘጋጥመካ ዕድላት ሓቂ ንምንጋር ድሕር ኣይትበል። ነቲ ዘጋጥመካ ዕድላት ኣብቲ ግዜ ሽግር እግዚኣብሔር ዝኸፍቶ ዕድላት ኣሎ። እግዚኣብሔር ዝኸፍቶ ኣፍ ደገ ኣሎ። ነቲ ዝተኸፍተ ኣፍ ደገ ንምጥቃም ሓቂ ንምንጋር በቲ ኣፍ ደገ ተጠቒምካ ነታ ቃል ሓቂ ንምንጋር ድሕር ኣይትበል። ልክዕ ኣብዚ ቃል ክንርኢ ከለና ጥቕሲ 8 ጀሚሩ ፍርቂ ዘሎ በሎም ጴጥሮስ ማለት እዩ። ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር፣ ብስምቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብእኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ። They're using the opportunity. እቲ ኦፖርቹኒቲ እግዚኣብሔር ከፊትዎ ዘሎ ዕድል ምንም ከየመሳመሱ ነቲ ሓቂ ወንጌል እንታይ ክገብሩ ንሪኦም ኣለና? ክነግርዎ ከለዉ ከይፈሩ መሊሶም ቀጺሎም ክዛረቡ ከለዉ ጥቕሲ 11፣ እቲ ንስኻትኩም ነደቕቲ ዝነዓቕኩምዎ፣ ንስኻትኩም ነደቕቲ ዝነዓቕኩምዎ እሞ ርእሲ ማእዝን ዝኾነ እምኒ ንሱ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን። ትብዓት ጴጥሮስን ዮሃንስን ምስ ረኣዩ ዘይተማህሩ ጭዋታት ሰባት ምዃኖም ከኣ ምስ ተረድኡ ገረሞም፣ ምስ የሱስ ከም ዝነበሩ ከኣ ኣለለይዎም ይብለና። ጴጥሮስን ዮሃንስን በቲ ዘጋጠሞም ፈተናን ሕቶን ፈሪሆም ስቕ ኣይበሉን ወይ ከኣ ኣየመሳመሱን። እንታይ ደኣ ብብዙሕ ትብዓት ነቲ ዘጋጠሞም ዕድል ተጠቒሞም ነቲ ዝተገልጸሎምን ዝፈለጥዎን ሓቂ እዮም ነጊሮም። መጀመርያ እዚ ዝምርመሩሉ ዘለዉ ጉዳይ ስለ ክፉእ ግብሮም ወይ ስለ ዝፈጸምዎ በደል ከም ዘይኮነ ኣብሪሆም። መጀመርያ ተኸሲሶምሉ ዘለዉ ሓቂ ከም ዘይኮነ ኣብሪሆም። እንታይ ኢሎም? እቲ ክሕተቱ ዝግብኦም፣ እቲ ክሕተቱ ዝገብሮም ዘሎ ስለቲ ጽቡቕ ግብሮም ከም ዝኾነ እናገለጹ ኣብ ልዕሊኦም ተኸፊቱ ዘሎ ክሲ ቁኑዕ ከም ዘይኮነ ነጊሮም። ከምዚ ኢሎም፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር፣ ንምርመረሉ ዘለና በደልቲ ስለ ዝኾንና ኣይኮነን። ስለየናይ ክፉእ ግብርና ኢኹም ደው ኣቢልኩምና ዘለኹም? ንሕና ጽቡቕ ግብሪ ኢና ጌርና። ሓሚሙ ነይሩስ ሓውዩ፣ ተደኒሱ ነይሩ ብእግሩ ክኸይድ ክኢሉ፣ ኣየናይ እዩ እቲ በደልና? በየናይ፣ ስለየናይ በደልና ኢኹም ኣብዚ ደው ኣቢልኩምና ዘለኹም? ኢሎም መጀመርያ እቲ ተኸሲሶምሉ ዘለዉ ናይ ክሲ ነገር ትኽክል ከም ዘይኮነ እዮም ገሊጾም። ስለዚ ጴጥሮስ ክመጻረ ከሎ መጀመርያ በደል ከም ዘይብሉ እዩ ኣፍሊጡ። ብዘይ ቀጥታዊ መገዲ ክሕተትን ክምርመርን ዘለዎስ ጴጥሮስን ዮሃንስን ዘይኮኑስ በዚ ሕጂ ዝገብርዎ ዘለዉ ዘይፍትሓዊ ግብሪ እቶም ሳንሂድረን እቶም መኳንንትን ጸሓፍትን እዩ ክሕተቱ ዝግብኦም። ዘይፍትሓዊ ነገር ይገብሩ ስለ ዘለዉ። እቲ በቶም መኳንንቲ ዝቐረበሎም ናይ ምምርማር ሕቶ በየናይ ሓይሊ ወይስ በየናይ ስም ኢኹም እዚ ዝገበርኩም ዝብል ሕቶ ጴጥሮስን ዮሃንስን ኣብ ኩሉ ሰብ ክፍለጥ ዝግባእ ሓቂ ምእንቲ ክገልጹ ኣፍ ደገ ዝኸፍት ጽቡቕ ሕቶ ከም ዝኾነ ገቢሮም እዮም ወሲዶም። ጽቡቕ ሕቶ ኢሎም ማለት እዩ። This is a good question. ጽቡቕ ሕቶ ተሓቲትና። ምኽንያቱ እቲ እተጸውዕሉ መልእኽቲ፣ እቲ ተሸኪሞሞ ዘለዉ መልእኽቲ ክነግሩ እንታይ ገይርሎም? ኣፍ ደገ ቀልጢፎም ነቲ ኣፍ ደገ ካች እዮም ገይሮም ማለት እዩ። ቀልጢፎም እታ ዕድልሲ ከተምልጥ ዕድል ኣይሃብዋን። ኣብ ዝኾነ ግዜ እግዚኣብሔር ኣፍ ደገ ይኸፍተልና እዩ። ኣብ ዕዳጋ፣ ኣብ ስራሕ፣ ኣብ ትምህርቲ፣ ኣብ ዝተፈላለየ፣ ኣብ ቤተ ክርስቲያን ኣፍ ደገ ይኸፍተልና እዩ። ፈሪህና ንሓልፎ ብዙሕ እዩ። ክንነግር ዝግብኣና ናይ ጎይታ ነገር እንተ ነጊራዮስ፣ ኣይክቕበለንን እዩ ወይ ካልእ ሽም ከውፃለይ እዩ ወይ ገለ ክኸውን እዩ ብምባል እዚ ኣፍና ዕብስ ኣቢልና እቲ ኣምላኽ ዝሃበና ዕድል ግድፍ ኣቢልና ንኸይድ። ጴጥሮስን ዮሃንስን ከምኡ ይኮኑ። እታ ዕድል ረኺቦማ እንድዮም። ንምንታይ ኢኹም ከምዚኣ ዝገበርኩም ምስ በልዎም ዘገርም ዝኾነ መልእኽቲ እዮም ኣመሓላሊፎም። ንወለዶ ዝተርፍ ሓቀኛ ዝኾነ መልእኽቲ፣ ናይ መንግስቲ ኣምላኽ መልእኽቲ እዮም ኣመሓላሊፎም። ጴጥሮስን ዮሃንስን ኣብ ኩሉ ሰብ ክፍለጥ ዝግብኦ ሓቂ ምእንቲ ክገልጹ ኣፍ ደገ ዝኸፈተሎም ጽቡቕ ሕቶ ከም ዝኾነ ገቢሮም ወሲዶሞ። ከኣ ኢሎም ነቲ ሓቂ ክዛረቡ ዝተኸፍተ ዕድል ገይሮም ስለ ዝወሰድዎ ድማ ነቲ ዕድል ክጥቀምሉ ግዜ ኣይወሰዱን። ንኹሉ ዓበይቶምን ንኹሉ ኣብ ዋዕላ ተኣኪቡ ዝነበረ ህዝብን ድማ ብዛዕባ ምድሓን በቲ በይኑ መድሓንን ጎይታን ዝኾነ ክርስቶስ የሱስ ከም ዝኾነ መስኪሮም። ከምዚ ኢሎም፣ ብስም እቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ በዓል ናዝሬት፣ ብኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኹምን ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነደቕቲ ዝነዓቕኩምዎ እሞ ርእሲ ማእዘን ዝኾነ እምኒ ንሱ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብኻልእ ከቶ የልቦን ኢሎም መስኪሮምሎም። ከምቲ ቅድሚ ሕጂ ዝተዛተናሉ ነዞም ካህናትን ጸሓፍትን ንየሱስ ንሱ ክርስቶስ ምዃኑ ምቕባሉ ዝጸገሞም ምኽንያት የሱስ ክርስቶስ ከም ገንሸል ኣብ ቅድሚ ዓይኖም ክቕተል ስለ ዝረኣይዎ ክኣምንዎ ተሸጊሮም። ከመይሲ መሲሕ ኣይቅተልን እዩ፣ መሲሕ ኣይመውትን እዩ፣ መሲሕ ኣይሰዓርን እዩ ዝብል እምነት ስለ ዝነበሮም ንዝቐተልዎ ሰብኣይ ከም መሲሕ ክቕበልዎ ዓቐብ እዩ ኮይንዎ። ነቲ ኣብ ጽሑፋቶም ተጻሒፉ ዘሎ እቲ መሲሕ ክቕተል እዩ፣ ክመውት እዩ፣ ሓሳረ መከራ ክጸግብ እዩ ዝብል ጽሑፋት ኣየቕለብሉን። ድፍን ኢልዎ። ስለዚ ሕጂ እውን ጴጥሮስ ከምቲ ኣብ ቀዳማይ ስብከቱ ዝገበሮ ጽሑፋት ብሉይ ኪዳን እናጠቐሰ ምእንቲ ክረትዖም የሱስ እቲ መሲሕ ምዃኑ ከብርሃሎም ከሎ ካብ መዝሙር ዳዊት 118 ጥቕሲ 22 ነደቕቲ ዝነዓቕዎ እምኒ ንሱ ርእሲ ማእዘን ኮነ። ኩላና ከምኡ ንበል፣ ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ ይብሎም። እዚ ጽሑፍ እዚ ኣብ መዝሙር ዳዊት 118 ጥቕሲ 22 ተጻሒፉ ዘሎ እዩ። ኣንቢቦምዎ ኣለዉ። ብዙሕ ሰብ ፈልጥዎ እዮም። ስለዚ ንስኻትኩም ካህናት፣ ጸሓፍትን ፈሪሳውያንን ነደቕቲ ኢኹም። ነደቕቲ ኢኹም። መምህር እንታይ ተባሂሉ ይጽዋዕ እዩ? ነዳቒ። ነዳቒ መንደቕ ዘይኮነ፣ ነዳቒ ነፍሳት። መንፈሳውያን መራሕቲ ነደቕቲ ተባሂሎም ይጽውዑ። ሕጊ እናመሃሩ፣ ቃል ኣምላኽ እናመሃሩ ነፍሳት ዝሃንጹ፣ ቢውልድ ዝገብሩ ከም ዝኾኑ፣ መንፈሳዊ ቤት ዝሃንጹ ከም ዝኾኑ፣ መንፈሳዊ ኣእምሮ፣ መንፈሳዊ ነፍሲ ከም ዝሃንጹ እዩ ዝነግር። ንስኻትኩም ነደቕቲ ኢኹም፣ ነደቕቲ ኢኹም። ግናኸ ንየሱስ ነቲ መሲሕ ንዒቕኩምዎ፣ ኣርሒቕኩምዎ፣ ኔው በል ኢልኩምዎ፣ ቀቲልኩምዎ ኢኹም። ነደቕቲ ነቲ እምኒ እንታይ ገይሮሞ? ንዒቖሞ። ነቲ ሕሩይ እምኒ ንዒቖሞ። ንስኻትኩም ንዒቕኩምዎ፣ ኔው በል ኢልኩምዎ፣ ቀቲልኩምዎ። እቲ እተናዕቀ እምኒ ንሱ እቲ መሲሕኩም የሱስ ክርስቶስ እዩ። እቲ እተናዕቀ እምኒ ርእሲ ማእዝን ኮነ ከም ተባህለ፣ እቲ እተናዕቀ እምኒ እንታይ ኮይኑ? ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ። ክድርብይዎ፣ ክወቕዕዎ፣ ከሳድድዎ ዝጸንሑስ፣ ኣብ መወዳእታ ግን እንታይ ክገብርዎ ጀሚሮም? እታ ገዛ ንሳ እንተዘይብላ እንታይ ክትኮን እያ? ነዲቕካ ነዲቕካስ ኣብ መወዳእትኡ ሃደሽደሽ ክትብል እያ። ርእሲ ማእዝን ኣድልያ እዩ። ኣሳሪ እምኒ ኣድልያ። ነቲ ኣሳሪ እምኒ ክደልዩ ከለዉ ግን እታ ዝደርበይዋ እምኒ እታ ኣሳሪት እምኒ ኮይና፣ እታ ዝሰበርዋ ኣይትጠቅምን እያ ኢሎም ዝደፍእዋ እምኒ እንታይ ኮይና? እታ ኣድላይት እምኒ፣ ነቲ ቤት እተጽንዖ እምኒ ኮይና ተረኺባ። እዚ ድማ እንታይ እዩ ዘመልክት ክነግሮም ከሎ፣ እቲ እተናዕቀ እምኒ ርእሲ ማእዝን ኮነ ከም እተባህለ፣ እቲ ንስኻትኩም ዝነዓቕኩሞን ዘዋረድኩሞን ዝቐተልኩሞን የሱስ ኣምላኽ ኣኽቢርዎ እዩ። ንሱ ካብ ምዉታት ተንሲኡ ኣብ የማን ግርማ ተቐሚጡ እዩ ኢሉ ጴጥሮስ መጎትኡ የቕርብ። ኣብዚ ኸኣ ደው ኣይበለን። ወሲኹ ድማ ንንስሓ ንምድሓን ዕድመ ከቕርበሎም ከሎ ኣብ ጥቕሲ 12 ሓሊፉ እቲ ኦፖርቹኒቲ፣ እቲ እተረኽበ ኣፍ ደገ፣ እቲ እተረኽበ ዕድል ሕጂ እንታይ ይገብረሉ ኣሎ? ይጥቀመሉ ኣሎ። ኣብ ጥቕሲ 12 እንታይ ኢልዎም? ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። እስኪ ኩላህና ከምኡ ንበል። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። ንወዲ ኣዳም ክድሕነሉ ዝግባእ ካልእ ስም ኣምላኽ ዝሃቦ የለን። ካልእ ስም የለን። ሓደ ስም እዩ ዘሎ ዘድሕን። ብዙሓት ኣስማት ኣይኮኑን። ሓደ ስም ንሰብ ዘድሕኖ ሓደ ስም፣ ሓደ ስም ጥራይ እዩ ኣምላኽ ዝሃቦ ንሰብ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ካልእ ከቶ የልቦን፣ ብኻልእ ዝደሓነሉ መገዲ የልቦን ብምባል፣ ካብ ቁጥዓን ኩነኔን ምእንቲ ክድሕኑ፣ ካብ ክፉእ መገዶም ተጣዒሶም ክምለሱ እሞ፣ ነቲ ዝነጸግዎን ዝቐተልዎን ግናኸ ህያው ዝኾነ ጎይታ ከም መሲሖም ሕጂ ክቕበልዎ ዕድመ ከቕርበሎም ከሎ ንርኢ። ብዘይካ የሱስ ደቂ ሰባት ክድሕኑሉ ዝኽእሉ ካልእ መገዲ ኣምላኽ ንደቂ ሰባት ከም ዘይሃበ ሃዋርያ ጴጥሮስ ኣብዚ ብንጹር ብዘየማትእ መገዲ ገይሩ ይገልጽ ኣሎ። እዚ ሓቂ እዚ ጴጥሮስ ሕጂ ባዕሉ ዝመሃዞ ሓቂ ኣይኮነን። ኢንቨንት ዝገበሮ ሽዑ መዓልቲ ትዝ ኢልዎ ዝሃነጾ ወይ ዝሰርሖ ወይ ሓድሽ ምድሓን ብሓደ እዩ ኢሉ ሽዑ ዝጀመሮ ኣይኮነን። ኣቐዲሙ ተነጊሩ ዝነበረ እዩ። ጎይታናን መድሓኒናን የሱስ ክርስቶስ ብህይወት ኣብዛ ምድሪ ስጋ ለቢሱ ክመላለስ ከሎ ዝመሃሮ ሓቂ እዩ ደጊሙ። ጎይታና የሱስ ኣብ ወንጌል ዮሃንስ ምዕራፍ 14 መገድን ሓቅን ህይወትን ኣነ፣ ብዘይ ብኣይ፣ ብዘይ ብኣይ ከም ዘይብኣይ ንበል ኩላህና። ሓደ እኳ ናብ ኣቦ ዝመጽእ የልቦን። የሱስ እንታይ ይብል ኣሎ? ብዘይ ብኣይ ካልእ መገዲ የለን። ብኣይ ኢኹም ናብ ኣቦ ትኣትዉ፣ ብኣይ ኢኹም ትድሕኑ ኢሉ ኣቐዲሙ ጎይታ ተዛሪቡ ኣሎ። ጴጥሮስ ሕጂ ክዛረብ ከሎ ነዚ እዩ ደግሞ ዘሎ። ብኡ ጥራይ እዩ ምድሓን ዝርከብ ኢሉ ይነግሮም። ኣብ ወንጌል ዮሃንስ 10ይ ምዕራፍ ጎይታ ኢየሱስ ባዕሉ ክዛረብ ከሎ ኣብ ጥቕሲ 7፣ ሽዑ ኢየሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ እብለኩም ኣለኹ፣ እቶም ቅድመይ ዝመጹ ኩላቶም ሰረቕትን ጓሓላሉትን እዮም፣ እተን ኣባጊዕ ግና ኣይሰምዕኦምን እየን። እቲ ደገ ኣነ እየ። ብኣይ ዝኣቱ ክድሕን፣ ክኣቱን ክወጽእን መጓሰ ክረክብን እዩ። ብኣይ ዝኣቱ ኢሉ እቲ ደገ መእተዊ ሓደ ከም ዝኾነ፣ እቲ ደገ መእተዊ ኸዓ ኢየሱስ ክርስቶስ ወዲ ኣምላኽ ከም ዝኾነ፣ ብኡ ዝኣትዋ ኸዓ ናይ ዘላለም ህይወት ከም ዘለወን ኣብ 10ይ ምዕራፍ ወንጌል ዮሃንስ ዘርዚሩ ነጊሩና ኣሎ። ሎሚ ኣብ ዓለም ሃይማኖተኛታትን ሃይማኖት ዘይብሎምን ሰባት እቲ መገዲ ምድሓን ብዙሕ ከም ዝኾነ ገቢሮም እዮም ዝምህሩ። ኣብ ትምህርቲ ንሰምዖ ኣለና፣ ኣብ መገዲ ንሰምዖ፣ ኣብ ራድዮ ንሰምዖ፣ ኣብ ቴሌቪዥን ንሰምዖ። ሕጂ እሞ ኸዓ ፈጺሙ ፈጺሙ ነቲ ምድሓን ብየሱስ ዝበሃል ክህስስ ዝቃለስ ዘሎ ፍልስፍና ናይ ዓለም ሃይማኖት ኣዝዩ ዘገርም እዩ። እታ ናይ ምድሓን መንገዲ ሓንቲ እያ ዝብል ትምህርቲ፣ እታ ኣውራ መልእኽቲ ክርስትና ድማ ከም ጸቢብ ኣተሓሳስባ ገይሮም እዮም ዝወስድዋ። ናሮው ማይንድድ ኢኻ። ዝደሓነሉ ሓደ መገዲ እዩ እንተ ኢልካ፣ you are narrow minded። ጸቢብ እዩ ሓሳብካ። ኣይትጠቅምን ኢኻ። ንስኻ ገና፣ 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 ገና ኣይማዕበልካን። ድሕሪት፣ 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 ድሕሪት ኢኻ ዘለኻ። ምስቶም ድሑራት ኢና ተቖጺርና ዘለና ብሩኻት። ሕጂ ብፍላይ ኣብዚ ዘለናዮ ምዕራባዊ ዓለም ኣዝዩ፣ ኣዝዩ ብሓደ እዩ እቲ መገዲ ምባል ብጣዕሚ ከም ዘሕፍር ዓይነት ተዛረብካ እዩ። ሓደ እዩ እቲ መገዲ ናይ ምድሓን። እታ ንሳቶም ሕጂ ዘቕርብዋ ዘለዉ ንኹሉ ሓዋዊሶም ንክርስቶስ፣ ንቡዳ፣ ንሰይጣን ከይተረፈ ካልኦት እውን ሓዋዊሶም ከም መገዲ ምድሓን ገይሮም እዮም ዘቕርብዎም። ተደሊኻ ብቡዳ፣ ተደሊኻ ብክርስቶስ፣ ተደሊኻ ብሰይጣን፣ ተደሊኻ ንሓደ ጎቦሲ ብተፈላለየ መገዲ ብቲ ላዕሊ ምብጻሕ ከም ዝኾነ ገይሮም እዮም ዘቕርብዎ። ብኹሉ ክትኣቱ ትኽእል ኢኻ ንመንግስተ ሰማይ፣ ዋላ ብሰይጣን ከይተረፈ። እቲ ዝብልዎ ማለት እዩ። ኣብ ገሊኡ ቤተ ክርስቲያን ተባሂሉ ዝጽዋዕ ሓደ ጽሑፍ ከም ዘንበብክዎ፣ በዚ ሓደ ናይ ጎይታ ስእሊ፣ በዚ ሓደ ናይ ቡዳ ስእሊ፣ በዚ ሓደ ናይ ገለ ስእሊ፣ ኩሉ ዓይነት ዘለዎ ኮይኑ፣ ብዝደለኻዮ እናምለኽካ፣ ብዝደለኻዮ ኣሚንካ፣ ኣብ መወዳእታ ግና ኩልኻ ኣብ ኣምላኽ ኢኻ ትኸይድ ኢሎም ይምህሩ። ብጣዕሚ ዘገርም እዩ። ጴጥሮስ ቅድሚ 2000 ዓመት ኣብ ትሕቲ ሰማይ ደቂ ሰባት ክድሕንሉ ዝግብኦም ሓደ ሽም ጎይታናን መድሓኒናን የሱስ ክርስቶስ ጥራይ ከም ዝኾነ ኣነጺሩ ነጊሩ እዩ። ብዘይ ብኡ ምድሓን የልቦን ኢሉ ነጊሩ ኣሎ። ብዝመረጽካዮ መገዲ ጌርካ ናብ ኣምላኽ ክትቀርብ ክትድሕን ትኽእል ኢኻ ኢሎም የጋውሕዎ። ዘየሕፍሮም። በዚ ምኽንያት ድማ ንክርስትና ዘለዎም ጽልኢ ዘይተኣደነ፣ እቲ ልቦም ንክርስትና ኣዝዩ እዩ ዝጸልኦ። ጸላእቲ መስቀል እዮም። ጸላእቲ ክርስቶስ ኮይኖም ንሪኦም። ጸላእቲ ክርስትያናት ኮይኖም ንሪኦም። ሽም ኣምላኽ ክትጽውዕ ብፍጹም ዘይከኣለሉ ግዜ ገይሮሞ ንሪኦም ኣለና። ቃል ኣምላኽ ክነግረና ከሎ ግና ብዙሕ መገዲ ዘይኮነ ክልተ መገዲ ከም ዘለዋ እዩ ዝምህረና። ኣብ ማቴዎስ 7ይ ምዕራፍ ካብ ጥቕሲ 13 ሒዝና ከነንብብ ከለና፣ እታ ናብ ጥፍኣት እትወስድ ደገ ርሕብቲ ገፋሕ እያ፣ እቶም ብኣኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መገዳ ኸኣ ቀጣን እያ። እቶም ዝረኽብዋ ኸኣ ሒደት እዮም። እንኳዕ ካብቶም ዝረኽብዋ ገበረና። እቶም ዝረኽብዋ ኸኣ ሒደት እዮም። ሒደት። እታ ገፋሕ መገዲ ግን ኩሎም ከም ዝኣትዋ፣ ኩሎም ብዙሓት እናተደፋፍኡ። እታ ቀጣን መገዲ ግን ዝረኽብዋ ሒደት እዮም። እቶም ዝረኽብዋ ሒደት እዮም። እሞ በታ ጸባብ ደገ ደኣ እተዉ ኢሉ ጎይታ ይምዕድ። እታ ናብ ምድሓን ናብ ህይወት ትወስድ ደገ ሓንቲ እያ። ስለዚ እዩ ሃዋርያ ጴጥሮስ ደው ኢሉ ክመጻረ ከሎ ንኹሎም መኳንንትን ጸሓፍትን ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብኻልእ ከቶ የልቦን ኢሉ ኣዳዕዲዑ ዝምስክር። ጴጥሮስን ዮሃንስን ጽሑፋት ብሉይ ኪዳን እናጠቐሱ ብትብዓት ክምጉቱ ምስ ረኣይዎም ድማ እቶም ሳንሂድረን ገረሞም። ትብዓት ጴጥሮስን ዮሃንስን ምስ ረኣዩ ዘይተማህሩ ጭዋታት ሰባት ምዃኖም ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ከኣ ኣለለይዎም። እስኪ ምስ የሱስ ከም ዝነበሩ ኣለለይዎም። የሱስ ከም ዝነበሩ ከኣ ኣለለይዎም። እዚ ኩሉ ትብዓቶምን ዘለዎም ፍልጠትን ፍልጠት ጽሑፋትን ምስ ረኣዩ ንየሱስ ዘኪሮም። እዚኦም ልክዕ ከምቲ ናይ የሱስ እዮም። እቲ ትብዓቶም፣ እቲ ፍልጠቶም ናይ ብሉይ ኪዳን ከይተማሃሩ፣ የሱስ ኣይተማሃረን ከምኡ ኢሎም ኣለዉ። ከይተማሃረሲ እዚ ኩሉ ጽሑፋት፣ እዚ ኩሉ ነገርሲ ካበይ ረኸቦ ኢሎም ኣለዉ። ከመይ ገይሩ ካበይ ረኸቦ? ከምዚ ሰብኣይ እዚ ገይሩሲ ኣብ ዘመንና ዝተዛረበ ከመይ እዩ ኩሉ እዩ ዝፈልጦ እዩ። ብሉይ ኪዳን ፈልጦ፣ ነቢያት ፈልጥ፣ ሙሴ ፈልጥ፣ ሕግታት ፈልጥ፣ ኩሉ ይፈልጦ። ብኩሉ ይነግሮም ነይሩ። ትምህርቲ ቤት ክኸይድ ከኣ ኣይረኣዩን። ኣበየናይ ትምህርቲ ተማሂሩ? ከምዚ ሰብኣይ እዚ ገይሩሲ ክዛረብ ሰሚዕናስ ኣይንፈልጥን ኢና። እዞም ሰባት ከኣ ምስ ረኣይዎም ንጴጥሮስን ንዮሃንስን ከኣ ዘይተማህሩ ጭዋታት፣ ልክዕ ነቲ ናይ ብሉይ ኪዳን የምጽዎ። ነደቕቲ ዝነዓቕዎ እምኒ ርእሲ ማእዝን ኮነ። እዚ ካብ እግዚኣብሔር ኮነ። ንነፍስና ከኣ ግሩም እዩ ዝበልዎስ ከመይ ገይሮም እዮም ናይ ብሉይ እናምጽኡ ምስዚ ነገር እናጋጠሙ ብትብዓት ዝነብሩ ዘለዉስ? ዘይተማህሩ ጭዋታት ሰብ ገሊላ ገፈፍቲ ዓሳ ዝነበሩ ኣብ የሩሳሌም ኣብ ትምህርቲ ዘይረኣናዮም ከመይ ኢሎም ገሪምዎም ማለት ተገረሙ፣ ደኒቕዎም። ከምቲ ንጎይታ ዝተገረሙሉ ልክዕ ከኣ ተገሪሞም ንዓቶም ድሕሪኡ እንታይ ኢሎሞ? ምስ የሱስ ከም ዝነበሩ እቲ ኩሉ ነገራቶም ሲ ከምቲ የሱስ ዝበሎ እዩ። ትዕግስቶም፣ ትሕትንኦም፣ ትብዓቶም፣ ፍልጠቶም፣ እቲ ዘቕረብዎ ኩሉ ኣቀራርባ ብሉይን ሓድሽን እናወሃሃዱ ኣቀራርባ ብኩሉ ነገራቶም መንፈስ መሊእዎም ምስ ረኣይዎም ምስ የሱስ ከም ዝነበሩ ኣለለይዎም ኢሉ እቲ ቃል ኣምላኽ ይነግረና። ሕጂ ድማ ጴጥሮስን ዮሃንስን ዘርእይዎ ባህሪ ልክዕ ከምቲ ናይ የሱስ ከም ዝኾነ ኣስተውዒሎም ምስ የሱስ ከም ዝነበሩ ኸዓ ኣለልዮም። ርግጽ እዩ ጴጥሮስን ዮሃንስን ከኣ በታ ጎይታ እተታሕዘላ ለይቲ ኣብ ፍርዲ ደው ኢሉ ኩሉ ነገር ክኸውን ከሎ ኣብኣ ዝነበሩ ሰባት መንን መንን እዮም? ቃል ኣምላኽ ከም ዝነግረና ጴጥሮስን ዮሃንስን ኣብኣ እዮም። እታ ዝረኣይዋ፣ እታ እተማህርዋ፣ እታ ኣብ ጎይትኦም ዝረኣይዋ እንደገና ደጊሞም ብድሕሪኡ ድማ የርእይዋ ኣለዉ። ንሕና ኣመንቲ ሰዓብቲ መን ኢና? ሰዓብቲ ክርስቶስ ኢና። ሰዓብቲ ክርስቶስ ኢና ክንብል ከለና ኸዓ ክርስቶስ ዝኾኖ፣ ክርስቶስ ዝገበሮ፣ ክርስቶስ ዝተዛረቦ እንገብር ማለት እዩ። ኣሰር ኣሰሩ እንኸይድ ማለት እዩ። ስለዚ ሃዋርያት ድማ ልክዕ ከምኡ ገይሮም እታ መልእኽቶም ከም ዘብጽሑ ርኢና ኣለና። ሰለስተ ነገራት ርኢና ኣለና። ኣብ ግዜ ፈተና ቀዳማይ እዙዛትን ዕጉሳትን ኮኑ። ኣብ ግዜ ፈተና ኦፖርቹኒቲ፣ ዕድል ክመጽእ ከሎ ነቲ ሓቂ ንምንጋር ድሕር ዘይምባል፣ ነቲ ሓቂ ምዝራብ። ሳልሳይ ድማ እዚ ዝረኣናዮ፣ እንታይ ኢልና ኣለና? እቲ ዝበልናዮ ኣብ ሳልሳይ ደረጃ ኸዓ፣ ሳልሳይ መትከል፣ ነቲ ዘጋጥመካ ዕድላት ሓቂ ንምንጋር ድሕር ኣይትበል። እቲ ካልኣይ ዝበልናዮ ብመንፈስ ቅዱስ ምምላእ ዝብል፣ ኩሉ ግዜ ብመንፈስ ቅዱስ ዝተመላእና ክንከውን ከም ዘለና እቲ ቃል ኣምላኽ ይነግረና። ሕጂ እዚ ምስ በልና ገና ኣርባዕተ ነጥብታት ተሪፉና ኣሎ። ሸውዓተ ነገራት እዮም ዶሞንስትሬት ገይሮም ኣርእዮም ማለት እዩ። እተን ተረፋ ድማ ኣብ ዝመጽእ ረቡዕ ክንቅጽለን ኢና። እግዚኣብሔር ይባርኽኩም። ጸሊና።